ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ንሎሚ ረቡዕ 5 ጥቅምቲ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ኣብ ክስተት ኳንታ መጽናዕቲ ዘካየዱ ተመራመርቲ ፊዚክስ ተዓወትቲ ሽልማት ኖቤል ኮይኖም። ኣብ ስቶክሆልም ቦርኪትካ ዝወሓደ ቁጽሪ ኣድመጽቲ ከም እተመዝገበ ተገሊጹ። ካብ 2010 ንደሓር ኣብ ፊንላንድ ፍርያምነት እናንቆልቆለ ምምጽኡ ተገሊጹ። ናይዚኦምን ካልኦትን ዜናታት ዝርዝራት ኣስዒብና ክነቕርበልኩም ኢና። ደጊምና ንምክትታልኩም ንዕድም። ሰለስተ ተመራመርቲ ዓውዲ ፊዚክስ ብሓባር ተዓወትቲ ሽልማት ኖቤል እዚ ዓመት ኮይኖም ኣለዉ። እዞም ተመራመርቲ ኣብቲ ዝተጠናነገ ኩነታት ኳንተም እናተባህለ ዝጽዋዕ ባህርያዊ ክስተት ብዝገበርዎ ኣበርክቶ እዮም ነዚ ሽልማት በቒዖም ዘለዉ። እዞም ተዓወትቲ ፈረንሳዊ ኣሌን ኣስፔክት፣ ኣሜሪካዊ ጃን ኤፍ ክሎስተር ከምኡውን ኣንቷን ዘይሊንገር ካብ ሃገረ ኦስትርያ ኮይኖም ብጠቕላላ 10 ሚልዮን ክሮና ኖርወይ ማለት ኣስታት 957,000 ዶላር ክሽለሙ እዮም። ኣብ ዩኒቨርሲቲ ቴክኖሎጂ መምህር ተግባራዊ ፊዚክስ ከምኡውን ኣባል ኮሚቴ ሽልማት ኖቤል ዝኾነት ኤቫ ኦልሰን ነዚ ሽልማት ዝበቕዐ ምርምር ፊዚክስ ኣመልኪታ ምስ ሬድዮ ሽወደን ኣብ ዝነበራ ጻንሒት፣ እዞም ተመራመርቲ ደቀቕቲ ባእታታት ኳንታ ኣብ ኣዝዩ ሰፊሕ ርሕቀት እውን እናሃለዉ ብኸመይ እዮም ንሓድሕዶም ዝናበቡ ዝብል ኣገራሚ ክስተት ንምብራህ ብዙሕ ከም ዝጸዓሩ ገሊጻ ኣላ። እዚ እናኾነ ናይ ስነ ቅመማ ማለት ኬሚስትሪ ተዓወትቲ ኖቤል ሎሚ ረቡዕ ክርቁሑ እዮም ተባሂሉ ኣሎ። ኣብ ሽወደን ኣብዚ ዓመት ኣብ ተገብረ ሓፈሻዊ ሃገራዊ ምርጫ ዝወሓደ ቁጽሪ ኣድመጽቲ ከም እተራእየ ተገሊጹ። ኣብ 2018 ምስ ዝተገብረን 87 ሚእታዊት ካብ ህዝቢ ድምጾም ዝሃብሉን ምርጫን ክወዳደር፣ እዚ ናይ ሎሚ ዓመት ብ84 ሚእታዊት ቁጽሪ መረጽቲ ዝወሓደ እዩ ነይሩ ተባሂሉ ኣሎ። ሓንቲ ካብዞም ዝወሓዱ ቁጽሪ ኣድመጽቲ ዝተራእየሎም ምምሕዳራት ከተማ ቦትኪርካ ደቡባዊ ስቶክሆልም ኮይና፣ ምስ ናይ ዝሓለፈ ምርጫ 78 ሚእታዊትን ክወዳደር ብ7 ሚእታዊት ብምጉዳል 71 ሚእታዊት ጥራይ ምንባሩ፣ እንተኾነ ግና ካብዚ ዝተሓተ ቁጽሪ ኣድመጽቲ ዘመዝገባ ምምሕዳራት ከተማ እውን ምህላውን ጸብጻብ ሬድዮ ሽወደን ኣጣሊሉ ኣሎ። ኣብ ከምኒ ቦትኪርካ ወረዳ ኣልበርጊገት ቫስትራ ንኣብነት ቁጽሪ ኣድመጽቲ ብ20 ሚእታዊት ምንቁልቋሉ እታ ሬድዮ ወሲኻ ረዲኣ ኣላ። ኣኽበርቲ ሕጊ ሽወደን ነቲ ኣብ ኖርድ ስትሪም ዝርከብ ምፍንጃር ትሕተ ማያዊ መትረብ ጋዝ ዝተፈጸመሉ ኣከባቢ ክዕሸግ ምውሳኖም ተገሊጹ። እዚ ዝገበረሉ ምኽንያት ኣብቲ ከባቢ ተፈጺሙ ክኸውን ዝኽእል ሽርሒ ንምምርማር እዩ ተባሂሉ ኣሎ። እዚ ቦታ ደጊም ከም ገበን ዝተፈጸመሉ ቦታ እዩ ዝረአ ዘሎ። በዚ ድማ ኣብቲ ከባቢ ዝግበር ናይ ጥልቀት ምሕምባስ ዳይቪንግ ኮነ ብጀላቡን መራኽብን ዝግበር ምዝንጋዕ ብመሰረት ውሳነ ኣኽባሪ ሕጊ ደው ክብል ከም ዝገበሩ ሓለዋ ገማግም ባሕሪ ሽወደን ገሊጾም ኣለዉ። እዚ ሓለዋ ዝግበረሉ ዞባ 5 ማይል ናይቲ ቁጠባዊ ዞባ ሽወደን ዝሽፍን እዩ። ክልተ ካብቲ ኣብ ኖርድ ስትሪም ተኸስተ ምፍንጃር ትሕተ ማያዊ መትረብ ጋዝ ኣብ ቁጠባዊ ዞባ ሽወደን እዩ ተፈጺሙ፣ ብመሰረት ጸብጻብ ሬድዮ ሽወደን። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ንግስቲ ደንማርክ ማርጋሬት ንኣባላት ንጉሳዊ ቤተሰብ ዘቖጥዕ ተግባር ብምፍጻማ ይቕሬታ ሓቲታ። ንሳ ኣርባዕተ ደቂ ደቃ ካብ ንጉሳዊ ማዕረጎም ምቕንጣጣ ቁጥዐ ምልዓሉ ይቕሬታ እኳ እንተሓተተት፣ ውሳኔኣ ከም ዘይትቕይር ግን ኣፍሊጣ ኣላ። ኣብ ዝሓለፈ ሰሙን ኣርባዕተ ደቂ ሕሳስ ልደ ወዲ ማርጋሬት ልኡል ዮኣቂም፣ ልኡል ወይ ልእልቲ ዝብል መጸውዒኦም ክቕንጠጥን ብካውንት ሞምፖዛት ዝብል ማዕርግ ክጽውዑን ካብ ቤተ መንግስቲ ውሳነ ምትሕልላፉ ዝዝከር እዩ። 53 ዝዕድሚኡ ልኡል ዮኣቂም ብውሳነ ንግስቲ ከም ዝሓዘነ ድሕሪ ምግላጽ፣ ደቅኻ ብኸምዚ ኣገባብ ማዕርጎም ክቕንጠጡ ምስማዕ ባህ ዘብል ኣይኮነን፣ ንሳቶም ንባዕላቶም እውን ምርዳእ ኣጸጊምዎም እዩ ዘሎ ምባሉ ሰፊሕ ኣህጉራዊ ተነባብነት ዘለዋ ጋዜጣ ዘ ጋርዲያን ንንጉሳዊ ቤተሰብ ደንማርክ ኣመልኪታ ኣብ ዘውጽኣቶ ሰፊሕ ዓንቀጽ ንንባብ ኣብቂዓ ኣላ። ኣብ መወዳእታ፣ ካብ 2010 ንደሓር ኣብ ፊንላንድ ፍርያምነት ከንቆልቁል ምጽንሑ ግንዛብ እኳ እንተሃለወ፣ ብዛዕባ ምኽንያት እዚ ክስተት ግና ግቡእ ምርዳእ ከም ዘየለ ይግለጽ ኣሎ። ብመሰረት ኣብ ቀረባ እዋን ዝተገብረ መጽናዕቲ፣ ጠንቂ ናይዚ ምንቁልቋል ፍርያምነት ከምኡውን ቆልዑ ክትወልድ ዘይምድላይ ምስ ዘይርጉጽ ፋይናንሳዊ ኩነታት ቅዲ ህይወትን ዝተተሓሓዘ ምዃኑ ተመልኪቱ ኣሎ። እዚ ኣብ 2015 ብፋሚሊ ባሮሚተርስ ፊንላንድ ጸኒሑ ድማ ኣብ 2018 ብቬስቶሊቶ ዝተሳለጠ መጽናዕቲ ኣብ ክሊ ዕድመ 20 ክሳብ 44 ዝርከቡን ቆልዑ ምውላድ ዝወዘፉን ሰብኡትን ኣንስትን ምስታፉ ተፈሊጡ ኣሎ። ብመሰረት እዞም ተሳተፍቲ ዝሃብዎ ቃል፣ ቅድመ ሰዓብ ዓበይቲ ምኽንያታት እዚ ውሳነ ምስ ፋይናንሳዊ ኩነታት ዝተኣሳሰር ዘይርጉጽ ኩነታት ህይወት፣ ቆልዑ ዕላማ ዘይገብር ቅዲ ህይወት፣ ከምኡውን ዘለውና ይኣኽሉና ዝብሉ ምዃኖም ኣብቲ መጽናዕቲ ተጠቒሶም ኣለዉ። እምበኣር ክቡራት ሰማዕትና፣ ንሎሚ ረቡዕ 5 ጥቅምቲ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም ኣዚና ነመስግን። ሰላም።